تاريخنا زجمر باردوز بحال سبن دارينا انتخون سبيت كريستيانون عبي زخون ركب يونيو حدا معلتي نبيت كريستيان أبزاتو لساعات زي تلمدا نجري ملكات برحقتون زخون زفر حسب أبتنا بيت كريستيان عن بابا مقمتي نبرت ندحابة أي ملكات باردون بمترتار أتيساب نبتي ودا بكساب زبصح يكتاتولو نبرة أبو مسبصحون 4 سبات يخبوه أدي ገንዘብ ዝመልአ ቦርሳ አበይ ከም ዝገበሮ ንኽነግሮም እንዳሓተት ወዩ ነገር ግን ንሱ ክነግሮም ስለዘይከኣለ ናብቲ ውሽጢ ማይ የጥልቕዎ መልሲ ክረኽቡ ስለዘይከኣሉ ድማ 4 ሰባት ገዲፎሞ ይኸዱ ኣብ ርሕቐት ኮይኑ ይከታተሎ ዝነበረ ፓርደውን ናብኡ ይመጽእ ናይቲ ሰብ ሽሙ እውን ኣጎስቲን ዝበሃል እንትኸውን ወርዳ ልዓብ ዝሕግዘሉ ሰዓት ኣጎስቲን ናብ ሰበይቱ አንቶንያ ንኽወስዶ ይሓቶ ኣብቲ ገዛ ምስ በጽሕውን አንቶንያ ትበሪ ተኸፍቶ ናይ ኣጎስቲያን ኩነታት ምስ ተስተውዐለት ነቲ ወዳ ናብ እንዳሓቱን ክኸይድ ትነግሮ ምንም እኳ ኣብ ሕማም ዘሎ እንተኾነ ነገር ግን ድሕንነቱ ክበሃል ናብ ካልእ ቦታ ንኽትልኸ ወሲና እያ ኣጎስቲያን ኣልሻ ስለ ዝመጹ እቲ ወዳ ክጉዳእ ስለ ዘይትደልዩ እዚ ከምዚ እንዳሃለውን ወርዳ ንኣጎስቲን ኣብቲ ቤተ ክርስቲያን እንታይ እንዳሰርሐ ከም ዝነበረ ይሓቶ ኣጎስቲያን ድማ እቶም ዝሃረምዎ ሰባት ንኽገድፍዎና ካልኣይ መዓልቲ ንኸይርብሽዎ ኮነ ኢሉ ዝገበሮ እዩ ነገር ግን ፓርዶ እዚ ነገርዚ ከጻሪ ከም ዘለዎ ብምእማን ናብ ገዙ ይኸይድ ኣብ ገዙ ምስ በጽሐ እውን ጸሎት ገይሩ ናብታ ሽጉጥ ሓንቲ ጥይት ብምእታው ብምሽክርካር እንዳተጻወተ እዩ ሓሙሽተ ናይ ጥይት ቦታታት ነፃ እንትኾና ኣብቲ ሓንቲ ጥራይ ስለ ዝለላ ድማ ናብ ባዕሉ ምትኳስ ይጅምር ምናልባት እውን ናይ ምባር ዕድል ይወሃቦ ከም ዘሎ ንምርግጋጽ እዩ ናብ ባዕሉ ኣብ ዝተኩሰሉ ሰዓት ድማ እንተ ሞይቱ ዕላምኡ ኣብዚ ክቋረጽ እዩ ዝኸውን ኣብዚ መዓልቲ እዚ ስለ ዝተረፈ ድማ ብኻልእ መዓልቲ ናብቲ ወደብ ይኸይድ ብምቕጻል ድማ እቶም ኣጎስቲን ዝሃረምዎ ሰባት ንጋፈጦም ይመፁ ነይሩ ኣጎስቲያን ድማ እቲ ዝፍጠር ነገር ተሓቢቡ ብፍርሓት ይምልከት ነበረ እቲ በኣሲ ከቢድ ስለ ዝነበረ ኣብ ኢዱ በቲ ሒዝዎ ዝነበረ ካራ ሓደ ብሓደ ይወግኦም ከምኡውን 4 ኣሸኒፍዎ ብረቶም ብምውሳድ ናብቲ ቤተ ክርስቲያን ብውህብቶ መልክዕ የበርክቶ ኣብ አንቶንያ ገዛ ዝመለሰሉ ሰዓት ኣብቲ ኒኣ ከባቢ ዝሕልው ዝነበሩ ሰባት ይምልከትዎ መሳርሒ ዝተዓጠቕውን እንትኾኑ ንዑ ኣብ ዙርዩ ሰዓት ድማ ምንም ከይተዛረብዎ ይሓልፉ ምኽንያቱ እቲ ዝደልይዎ ሰብ ንሱ ስለ ዘይኮነ ኣብ ናይ አንቶንያ ገዛ ብዝኣተወሉ ሰዓት ድማ ኣጎስቲያን ንፓሮ ካብቶም ሰባት እዚኣቶም ንክሕልዎ እንዳነገረ እዩ እቲ ቀድሚ ሕዚ ኣብቲ ቤተ ክርስቲያን ዝሓብኦ ቦርሳ ገንዘብ ዝሓዘ ከም ዝኾነና እታ ሰበይቲ እውን ናይ ኣደንዛዝ እጽ መዘዋወሪት ከም ዝኾነት ይነግሮ ፓርዶ ንምሕገዝ ተሰማምዐ እንትኸውን ነገር ግን እቲ ገንዘብ ናብቲ በዓል ዋና ዝመልስዎ እንተኾይኑ እዩ ካብዞም ሰባት እዚኣቶም ምንም ዓይነት ጉድኣት ንኸይበጽሖውን ክልቲኦም ናብ ዝሕብእሉ ቦታ ይወስዶም ናብቶም እጽ መዘዋወርቲ ሰባት ይኸይድ ኣብ መጻጽእ እውን እቲ ገንዘብ ኣበይ ከም ዘሎ ንኽነግሮም እዩ ነይሩ ነገር ግን ብምላሹ ሓደ ነገር እዩ ዝደሊ እቲ ገንዘብ ዝሓዘ ቦርሳ ምስ ረኸቡ እውን ካብዚ ዓዲ ንኽወፅእ እዩ ሓለቓ ፔድራ ድማ በዚ ነገር እዚ ኣያመነን ነይሩ ከምኡውን ንፓድሮ ትኽክለኛ መንነቱ ንምጽራይ ሰባት ይልእኽ ቅድሚያ ግን እቲ ዝደልዮ ገንዘብ ኣብቲ ቤተ ክርስቲያን ከም ዘሎ ይነግሮ ከምኡውን ፔድራ ንፔድሮ ዝሕልው ሰባት ብምግባር ናብቲ ቤተ ክርስቲያን ይኸይድ ነገር ግን ኣብኡ ምስ በጽሐ እቲ ገንዘብ ኣብቲ ቦታ ኣይነበረን ብምንዳድ እውን እቶም ንፔድራ ሒዞሞ ዝነበሩ ሓለውቲ ዝቐትልዎ ይእዞም ነገር ግን እዚ ቅድሚ ምፍጣሩ ፔድሮ ነቶም ሰባት ይበኣሶሞ ከምኡውን ሓደ ብሓደ ብምዝራር ድማ ቶሎ ናብ ገዙ ይምለስ ፔድራ ድማ እቶም መሳርሕቱ ብሓደ ሰብ ከምዚ ኢሎም ብምጽንሖም ብምግራም ናብቲ ላዕለዋይ ሓላፊ ዝኾነ ስቴቭ ብራድ ስለቲ ዝተፈጠረ ነገር ክነግሮም መፅኡ እዩ እዚ ምስ ነገረ እውን ናይቲ ቦርሳ በዓል ዋና ስቲቭ ነይሩ ፓድሮ ናይ ፔድራ ሰባት ምስ ወድአ ድማ አንቶንያና ኦገስታይ ናብቲ ዝነበርሉ ቦታ ይኸይድ ኣብኡ ምስ በጽሐ ድማ ዝረኸቦ ግን እቲ ኣብቲ ቤተ ክርስቲያን ዝተሓብኡ ዝነበረ ገንዘብ እንዳቆጸሩ እዩ ገና ምንም ከይሓተትዎ እንዳሃለው አንቶንያ ተላዒላ እዚ ዝገበርሉ ምኽንያት እቲ ዝሓመመ ወዶም ንምሕካም ከም ዝኾነ ትነግሮ ነገር ግን ፓድሮ እቲ ቦርሳ ይምንጥላ አንቶንያ ግን እቲ ገንዘብ ካብ ዘድልያ ወላ እኳ እንተነገረቶ ንሱ ግን ሸለል ብምባል እቲ ገንዘብ ንፔድራ ንምምላስ ይኸይድ እንዳተጓዓዘ ኣብ ዝነበረሉ ሰዓት ድማ ስለ ሰበይቱ ምስትዋስ ይጅምር ነገር ግን ንምሕሳብ ክብል እታ መኪና ናብ ሓደ ጸጊዕ ጠጠው የብላ ኣብ መወዳእታ ድማ ሓሳቡ ብምቕያር እቲ ገንዘብ ኣብቲ በዓቲ ሒዝዎ ይምለስ
ከምኡውን እቲ ገንዘብ ንኣንቶንያ ይመልሰሎም። ኣብኡ እንዳሃለወውን እቲ ኩሉ ግዜ ዝኣምንሉ ኣምልኾኡ ብምግባር ይጅምር። ኣብዚ ግዜ እዚ እውን ዕድሉ ሞት ስለ ዘይነበረ ይተርፍ። ድሕሪ ግዜ እውን ፓድሮ ኣብቲ ከተማ ዝነበሩ ኣደንዛዚ እፅና ሕገወጥ ስራሕ እውን ይምልከት። እቲ ፕላኖም እውን ከመይ ከም ዝኾነ ምምልካት ይጅምር። ከምኡውን ሓደ መዓልቲ ሓንቲ መኪና እንዳተኸታተላ ስለ ዝነበረ ኣብ ሓደ ናይ እፅ ፋብሪካ እንዳኣተወት ይርኢ። ርሕቐት ኮይኑ እውን እቲ ዝሰርሐዎ ኩሉ ይስልሎም። እታ ቅድም ኢለ ከታተላ ዝነበረ መኪና ካብቲ ፋብሪካ ወፂኣ ትኸይድ። ፓድሮ እውን ናብ መኪናኡ ውሽጢ ብምእታው ነታ መኪና ምክትታል ትጅምር። ነገር ግን ኣብ መጻእ ወዲያ ውሽጢ ይኣትው። ይከታተሎም ከም ዘሎ ስለ ዝተረድኦም ካብ መኪና ወሪዶም ምትኳስ ይጅምሩ። ከምኡውን ኢድ ብኢድ ይበኣሱ። ነገር ግን እቲ ዝገጠሞ ሰብ ሓያል ስለ ዝነበረ ከቢድ ዝኾነ ግዜ ይሕልፍ ኮይኑ ግና ኣብ መወዳእታ ነቲ ሰብ ይዝርሮ። ምስመሸየ ድማ ዕረፍቲ ንምግባር ናብቲ በዓቲ ይኸይድ። ኣንቶንያ መጺኣ ምስኡ ክተዋግዕ እንትደሊ ትነግሮ። ሰውነቱ ምስ ለኸየቶ ድማ ምስ ሰበይቱ ዘሕልፎ ዝነበረ ነገራት እውን ይብሎ። ካብዚ ብተወሳኺ ድማ እቲ ዝኸፍአ ግዜያት ሰበይቱ ጥንስቲ ኮይና ኣብ ዝሳቐሉ ዝነበረ ግዜ እዩ። ናይ ፓድሮ ሰበይቱ እውን ኣላክራን ብዝበሃል ሓለቓኣ ጉድኣት ይበጽሓ። ኣብ ቅድሚኣ ኮይኑ እውን ከብዳ እንዳቐደዳ ምስቃይ ይጅምር። ከምዚ ኢሉ እንዳሃለወ እውን ኣላክራን ንፓድሮ ክልተ ዕድል ይህቦ። እቲ ቀዳማይ ከብዳ እንዳተቐደደት እንከላ ኣብ ቅድሚኣ ኮይኑ ንኽርኢ እዩ። እቲ ካልኣይ ድማ ባዕሉ ተኪሱ ንክቐትላ እዩ ነይሩ። ነገር ግን ፓድሮ ኣብዚ ሰዓት እዚ ምንም ክገብር ኣይኽእልን። ምክንያቱ እውን እግሩና ኢዱ ተኣሲሩ ስለ ዝነበረ ከምኡውን ንሰበይቱ መቕተሊ ሽጉጥ ይህብዎ። ፓድሮ እውን ከምዚ ዓይነት ስቃይ ንዘይምርኣይ ክብል ቀትላ ይውስን። ኣብዚ ሕዚ ሰዓት ክንምለስ ከለና ድማ ፓድሮ እቶም ዕፀ ዘዋወርቲ ሰባት ዝርከብሉ ቦታ የምርሕ። ብኻልእ ወገን ድማ ኣብቲ በዓቲ ተሓቢኦም ዝነበሩ ኣጎስቲያንና ኣንቶንያ ኣብቲ ባሕር ዘሎ ናይ ኣጎስቲያን ጀልባ ኣጎስቲያን ሒዝዎ ንክመጽእ ይረዳድኡ። እቲ ጀልባ ምስ ኣምጽአ እውን በቲ ጀልባ ናብቲ ከተማ ንምእታው እዩ ነይሩ። ነገር ግን ከም ዕድል ኮይኑ ናብቲ ጀልባ ብዝወጸሉ ሰዓት ናይ ኣላክራን ሰባት ይምልከትዎ። ከምኡውን ናብቲ በዓቲ ንምምላስ ናብቲ ማይ ተመሊሱ ይኣትው። ናብቲ ማይ ምስ ወጸ ድማ ኣላክራን ናብቲ በዓቲ ከባቢ ይጽበዮ ነበረ። ተመሳሳሊ ሰዓት እውን ፓድሮ ናይቶም ዕፀ ዘዋወርቲ ዋና ሓላፊ ንምቕታል ናብኡ እንዳምርሐ ነበረ። እቲ በሪ ይሕልው ዝነበሩ ሰባት እውን ተኪሱ ብምቕታል እቲ በሪ ይኸፍቶ። ኣብ ውሽጢ እውን ይኣትው። ምስቶም ኣብቲ ውሽጢ ዘለዉ ሓለውቲ ምበኣስ ይጅምር። ናብቲ ሓደ ክፍሊ ኣብ ዝኣተወሉ ሰዓት ድማ ምስቲ ሓደ ሓላዊ ኢድ ብኢድ ምበኣስ ይጅምሩ። ንዑ ምስ ኣውደቆ ድማ ናብቲ ዋና ሓላፊ ይኸይድ። እቲ ክፍሊ ዝተበላሸወ ይመስል። ከምኡውን ኣብቲ መሬት ናይ ጥይት ቀልሃ ይርኢ። ኣብቲ ናይ ማፍያታት ሓላፊ ወንበር ይጽጋዕ። እቲ ሰብ ተስተኻኺሉ ተቐሚጡ ስለ ዝነበረ ጥርጣረ ይሓድሮ። ነገር ግን ቅድሚ ንዑ ምምልካቱ ኣላክራን ብድሕሪኡ መጺኡ ይሃርሞ። ከምኡ ድማ ንፓድሮ ኣሲሮም ይወስድዎ። ፓድሮ ውኑእ ስሒቱ ኣብ ዝነበረሉ ሰዓት ድማ እቲ ዘሕለፎ ግዜያት የስታውስ። ፓድሮ እውን ጸላኢኡ ዝኾነ ኣላክራን ዝተመልከተሉ ኣብዚ ሰዓት እዚ ነይሩ። ኣብቲ ዝሓለፈ ግዜ እውን ፓድሮ ቀታሊ ነፍሲ እዩ ነይሩ። ኮይኑ ግና ሽዑ ኣላክራን ኣብቲ ዝርከበሉ ገዛ ተኣዚዙ ንኽቐትሎም መጺኡ ነይሩ እዩ። ነገር ግን ኣላክራን ሓያልና ጠንካራ ብምዃኑ እውን ንዑ ምቕታል ቀሊል ኣይነበረን። ነገር ግን ኣብ መንጎ ንኣላክራን ወዱ ናብቲ ዘለዎ ይመጽእ። ፓድሮ ግን ንኣላክራን ክቐትሎ ተኪሱ ኣብ ዝነበረሉ ሰዓት ንዑ ዘይኮነሲ ነቲ ወዱ እዩ ቀቲልዎ። እቲ ዝፈትዎ ወዱ ስለ ዝተቐተለሉ ኣላክራን ካብዛ ሰዓት እዚኣ እውን ፓድሮ ብምብቃል ሓስብ እውን ጸኒሕ እዩ። ፓድሮ ኣብ ዝነቕሐሉ ሰዓት ድማ ዓርሱ ኣብቲ ቤተ ክርስቲያን ፊት ነፊት ምስና ኣንቶንያና ኣጎስታ ይረኽቦ። ዝነቕሐሉ እውን ኣላክራን ብምትኳሱ ምኽንያት እዩ። ኣንቶንያና ኣጎስትያ ዝፈርሑ ይመስሉ። ኣላክራን ድማ ንኣጎስትያ እቲ ሽጉጥ ብምሃብ ናብ ባዕሉ ንኽተኩስ ይነግሮ። ኣንቶንያ እውን ካብዚ ሰዓት እዚ ብፍርሓት ትበኪ። ኣላክራን ድማ ናብ እግራ ብምትኳስ ንኸይትንቀሳቐስ ይገብራ። ኣላክራን ንዑ ኣብ ዘይምልከተሉ ሰዓት ኣጎስቲን እቲ ሽጉጥ ይተኽለሉ። ነገር ግን ኣላክራን ይምልከቶ እሞ ከምኡውን ተኪሱ ይቐትሎ። ብምቕጻል ድማ ኣላክራን እቲ ኣጎስቲያን ሒዝዎ ዝነበረ ሽጉጥ ብምልዓል ንኣንቶንያ ሂቡ ንሳ እውን ባዕላ ንኽትቐትል ይእዝዛ። ንባዕላ ብዝተኸለትሉ ግዜ ፓድሮ ኣብ ፍርሓት ኮይና እንትምልከታ እታ ዝሞተት ሰበይቲ እውን ትብሎ። ኣንቶንያ እውን በዚ ዝተረፈ ድፍረታ እቲ ሽጉጥ ናብ ኣላክራን ትዝሮ። ብተመሳሳሊ ሰዓት እውን ፓድሮ እቲ ኣላክራን ሒዝዎ ዝነበረ ሽጉጥ ይሕድጎ። ፓድሮና ኣላክራን ድማ ናይ ኢድ ብኢድ በኣስ ይጅምሩ። ክልቲኦም እውን ተመሳሳሊ ብቕዓት ስለ ዝነበሮም እቲ ግጥም እውን ዝኸበደ ይገብሮ። ድሕሪ ዝተወሰነ ሰዓታት እውን
ፓድሮ የሸንፎሞ ነገር ግን አላክራን ከም በሓድሽ ብምትሳ ካልኣይ ምግጣም ይጅምሩ። ፓድሮ ግን ንዘይምቕታል ወሲኑ እዩ። ከምኡውን ፓድሮ ንኣላክራን ከምኡ ንስሓ ከነኣቱና ኣብቲ ዝሞተሉ ሰዓት እውን ምስ ወዱ ኣብ ገነት ክራኸብ ከም ዝኽእል ይነግሮ። ታሪኽና እውን ኣብዚ ይውዳእ። ሓሳብ ርእቶ እንተሃልየኩም ኣብ ኮሜንት ጸሓፉልና። እዛ ቻናል ሰብስክራይብ ብምግባር ድማ ቤተሰብ ይኹኑ።